راديو إيرنا مس راديو إيرنا يخم زلكم زخبركم سمعتنا إزي سومناوي في التساميتاتيو أبناي سنبت في التساميتات ኣብ ሱዳን ናብ ልዕሊ ሰላማዊ ሰልፊ ዘካይድ ዝነበረ ህዝቢ ዝተወስደ ጨካን ስጉምቲ ከም ዘጓህዮ ባይቶ ሰብኣዊ መሰላት ውድብ ሕብራት ሃገራት ገሊጹ ብዕለት 13-14 ግንቦት ስልጣን ካብ ወተሃደራዊ ቆንስል ናብ ሲቪላዊ ምምሕዳር ክሰጋገር ዝጠልቡ ኣብ ልዕሊ ዝነበሩ ሰላማውያን ሰባት ኣብቲ ቦታ ተዋፊሮም ካብ ዝነበሩ ዕጡቃት ብዝወረደ መጥቃዕቲ 5 ሰላማውያን ሰባት ምሞቶም ኣቐዲሙ ክግለጽ ጸኒሑ እዩ ልዕሊ 100 ሰባት ብፎኪስን ከቢድን ዝቆሰሉሉ ትጋጣሚ ቶም ሓይልታት ጸጥታ ኣባላት ስሩዕ ሰራዊት ከም ዘይኮኑ ናይ ዓይኒ መስኻኽር ንማዕከናት ዜና ዓለም ቃሎም ሂቦም እዮም ሓያሎ ወገናት እውን ቶም ብሓይሊ ብረት ሰልፈኛታት ክብትኑ ዝፈተኑ ዕጡቃት ኣባላት ሚሊሻ ጃንጃዊድ ናይ ሕጂ ስሞም ንጡፍ ሰራዊት ሱዳን ምዃኖም እዮም ዝገልጹ ንኩነታት ሰብኣዊ መሰላት ሱዳን ክከታተል ዝቆመ ጉጅለ ክኢላታት ውድብ ሕብራት ሃገራት ጀኔቫ ካብ ዝርከብ ቤት ጽሕፈቱ ዝመሓላለፎ መግለጺ ወተሃደራዊ ቆንስል ሱዳን ኣብ ልዕሊ ሰልፈኛታት ዝግበር ዝኾነ መጥቃዕቲ ክከላኸል ሓላፍነት ከም ዘለዎ ድሕሪ ምዝኽኻር ሰላማዊ ህዝቢ ብናጽነትን ብእኩብን ሓሳቡ ክገልጽ መሰል ከም ዘለዎ ፍሊጡ ወተሃደራዊ ቆንስል ሱዳን ናብቲ ኣብ ልዕሊ ሰልፈኛታት ዝተወስደ ስጉምቲ ዘይሕጋዊ ምንባሩ ድሕሪ ምጥቃስ ነቶም ኣብ ልዕሊ ህዝቢ ተኽሲ ዝኸፈቱ ገበነኛታት መርመራ ክግበረሎም ምዃኑ ፍሊጡ ብሰንኪቲ ዘሕዝን ፍጻሜ ምስ ተቃወምቲ ውድባት ክግበር ዝጸንሐ ዘተ ን3 መዓልታት ደው ከም ዘበሎ እውን ሓቢሩ እንተኾነ ተቃወምቲ ውድባት ሱዳን እቲ ወተሃደራዊ ቆንስል ኣብ ልዕሊቶም ግዳያት ንዝተፈጸመ ገበን ቅስለት ከም ኣጋጣሚ ተጠቒሙ መዓልቲ ዘተ ከም ዝናዋሕ ምግባሩ ይነቕፉ ኢትዮጵያ ጋጢምዋ ንዘሎ ሕጽረት ሓይሊ ኤሌክትሪክ ንምሽፋን ንሱዳን ክትሸጠላ ዝጸንሐት ሰዓት ደው ከም ዘበለቶ ካብቲ ሃገር ሰፈነዎ ዜና ገሊጹ እታ ሃገር ነዚ ጋጢምዋ ዘሎ ናይ 460 ሜጋዋት ሕጽረት ኤሌክትሪክ ንምምካት ንጅቡቲ ክትሸጠላ ዝጸንሐት ሰዓት እውን ብፍርቂ ክተግድሎ ምዃና ተሓቢሩ መንግስቲ ኢትዮጵያ ብዓርቢ 17 ግንቦት ኣብ ዘውፅኦ መግለጺ ኣብታ ሃገር ንህዝቢ ዝዝርጋሕ ሰዓት ኤሌክትሪክ እውን ብመቑነን ክዕደል ምዃኑ ይፍሊጡ بعد مزهبتي ماين إلكتريك انت هاجر عم مجلسيو اتي كاب زحزنات زلنا ورح زجمر مغنن نكل التوارح زتصنح جزاوي كم زغنة دحر محبار نفس وكيف تتكامي بب مدب تخفافيلو معلتاوي نحمش 9 تراي اقلقلوت إلكتريك ركب كم زغنة فليتو الزن إثيوبيا قات إموازلو وحدي ساعات إلكتريك بسنكي هيدرو إلكتريك زمن شواديقاتات أخول ماي زي معقارن مغانو سبسلطان منقسي يملكتو ኣብ ኣፍሪቃ ብዕቤቱ ቀዳማይ ደረጃ ዝስራዕ ሓጽቢ ተሃንጽ ዘላ ኢትዮጵያ እቲ ንውሽጣዊ ሃልኪ ተሪፉ ንጎረባብቲ ሃገራት ክዕንግል ትጽቢት ዝግበረሉ መመንጨዊ ሓይሊ ኤሌክትሪክ ብሰንኪ ብልሽውናን ካልእ ቴክኒካዊ ጸገማትን ብተደጋጋሚ እዋን ክጅምርን ክቋረጽን ይጸኒሑ ሓይልታት ሰራዊት ናይቲ ኣብ ስደት ዝርከብ መንግስቲ የመን ሓደ ካብ ቀንዲ መራሕቲ አልቃዒዳ ምዃኑ ዝተነግረሉ ውልቀ ሰብ ኣብ ትሕቲ ቁፅፅር ከም ዘተው ካብቲ ሃገር ዝተፈነወ ዜና ኣመልኪቱ እቲ ብቢላል ዓሊ ዋፊ ዝፍለጥ ኣብ የመን ናይ ዝመደበሩ ጉጅለ አልቃዒዳ ሓደ ካብ መራሕቲ ምዃኑ ዝግለጽ ዘሎ ውልቀ ሰብ ብቐዳም 18 ግንቦት ብዝተኻየደ ስርሒት ኣብ ዞባ ጣይዝ ከም ዝተማረኸ እዩ ተሓቢሩ ሽንዋ በወገኑ ብዘቕረቦ ጸብጻብ ቢላል ዓሊ ሕቡራት መንግስታት ኣሜሪካ ተደለይቲ ሰባት ኢላ ካብ ዘቐመጠቶም 11 መራሕቲ አልቃዒዳ ሓደ ምዃኑ ፍሊጡ እቲ ስርሒት ቢላል ዓሊ ህፃናትን ደቂ ኣንስትዮን ከም ድፋዕ ተጠቒሙ ክዋጋእ ከም ዝፈተነ ተኾነ ግና ፎኪስ መቑሰልቲ ጋጢምዎ ብኡንብኡ ኣብ ኢድ ሰራዊት መንግስቲ የመን ከም ዝወደቐ ይግለጽ ቢላል ዓሊ ዋፊ ኣብ 2012 ኣብ የመን ኣብ ዝተኻየደ ሽበራዊ መጥቃዕቲ ቀንዲ ካብ ሃንደስቱ ከም ዝነበረ ይዝንገረሉ ኣብቲ ጋጣሚ ልዕሊ 100 ወተሃደራት የመን ምሟቶም ይፍለጥ ካብ 2017 ናትሒዙ ኸኣ ኣሜሪካን ሃገራት ወሽመጥን ንቢላል ዓሊ ምስ ኣህጉራውያን ኣሸበርቲ ብምስራዕ ኣብ ጸሊም መዝገብ ኣስፊረንኦ ጸኒሐን ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ፕሬዝደንት ጅቡቲ እስማኤል ዑመር ገለ ሳላ ስዑድ ዓረብ ምስ ኤርትራ ተጀመረ ርክብ ኤርትራን ጅቡትን ብምምልካት ዶባት ኣብ ናይ መወዳእታ ዓርቂ ክበጽሕ ዘለዎ ተስፋ ገሊጹ እቲ ፕሬዝደንት ነዚ ገለጸ ምስ ጋዜጣ ሻርቕ ኣላውሳጥ ኣብ ዝገበሮ ቃለ መጠይቕ እዩ
ኤርትራን ጅቡትን ንምቅራብ ብስዑድ ዓረብ ዝተወስደ ናይ ዕርቂ ተበግሶ ኣብ መንጎ ክልቲኦም ወገናት ምትእማን ሃኒጹ ከም ዘሎ ዝሓበረት ፕረዚደንት እቲ ዕርቂ ብምምልካት ዶባት ምሉእ ክኸውን ድሌት ከም ዘሎ ኣንፊቱ ጅቡቲ ምስ ኤርትራ ዘሳሕብ ዘይተነጸረ ዶብ ከም ዘሎ ክትገልጽ እንከላ ብወገን ኤርትራ ዝተዋህበ ወግዓዊ መግለጺ የለን እንተኾነ ፕረዚደንት ኢሳያስ ኣብ ዝተፈላለዩ ኣጋጣሚታት ኣብ ዝሃቦ መግለጺ እቲ ምስ ጅቡቲ ዝተፈጥረ ምስሓብ ብናይ ግዳም ሓይልታት ዝተደፋፈ እዩ እናበለ እዩ ዝጠቕሶ እቲ ናይ ኤርትራን ጅቡትን ጉዳይ ቀጠር ብዝወሰደቶ ናይ ዕርቂ ተበግሶ ንኣስታ 8 ዓመታት ዝኾነ ፋይዳ ከይተረኽቦ ክቕጽል ድሕሪ ምጽናሕ ኣብ 2017 ክልቲአን ሃገራት ጸግዒ ስዑድ ዓረብ ብምሓዘን ቀጠር ነቲ መስርሕ ደው ከም ዘበለቶ ይፍለጥ ኣብዚ እዋን እዚ መንጎኝነት ስዑድ ዓረብ ርክብ ተጀሚሩ እኳ እንተሎ ዝበጽሖ ደረጃ ግና ኣይተፈልጠን ኣብ ግንቦት 2008 ኣብ ከባቢ ራስ ዱሜራ ብዘካየዶ ውግእ ካብ ክልቲአን ሃገራት 10 ወተሃደራት ክሞቱን ከለው ካብ ወገን ኤርትራ 19 ተማሪኾም ጅቡቲ ብወገና ብኤርትራ ዝተማርኹ ወተሃደራት ከም ዝነበሩዋ ብምልካት ነቶም 4 መንጎኝነት ቀጠር ናብ ዓዶም ክትመልሶም ከላ ካልኦት ዝተረፉ ከም ዘለው ክትወቀስ ጸኒሓ ኣብ ጅቡቲ ተማሪኾም ዝነበሩ 19 ኤርትራውያን ናብ ኤርትራ ክምለሱ ድሌት ስለ ዘይብሎም ኣብቲ ሃገር ናብ ዝርከብ ቀይ መስቀል ከም ዝተረከቡ ይዝከር ኤርትራ ብሰንኪ ኣህጉራዊ ተነጽሎ ኣብ ሕማቅ ቁጠባዊ ኩነታት ከም እትርከብ ኣህጉራዊ ማዕከን ገንዘብ IMF ገሊጹ እቲ ኣህጉራዊ ፊናንሳዊ ትካል ነዚ ዝገለጸ ሓደ ጉጅለ ልኡኽ ናይ ትካል ካብ 13 ክሳብ 22 ግንቦት ኣብ ኤርትራ ምብጻሕ ድሕሪ ምክያዱ ኣብ ዘቕረቦ ጸብጻብ እዩ ልኡኽ IMF ኣብ ኤርትራ ኣብ ጸንሐሉ ልዕሊ ሓደ ሰሙን ምስ ዝተፈላለዩ ሚኒስተራትን ካልኦት ሰበስልጣን መንግስትን ብምርኻብ ኣብ ህሉ ቁጠባዊ ኩነታት ኤርትራ ዘትዩ እቲ ልኡኽ ቁጠባ ኤርትራ ብሰንኪ ኣህጉራዊ ተነጽሎ ኣብ ሕማቅ ኩነታት ከም ዘሎ ብምጥቃስ ንምምሕዳሩ ህፁፅ ስጉምታት ከም ዘድሊ ኣፍሊጡ ድሕሪ 20 ዓመታት ምስ ኢትዮጵያ ዝተጀመረ ርክብን መልዓል እገዳን ንምብርባር ቁጠባ ኤርትራ ሓጋዚ ምዃኑ ዝኣመነት ልኡኽ ኣብ ኤርትራ ብግቡእ ዝተሰነደ ስርዓት መዝገበ ቁጠባ ዘይምህላው ካልእ ጸገም ምዃኑ ኣስሚሩሉ ብመሰረት ጸብጻብ እቲ ልኡኽ ቁጠባ ኤርትራ ኣብ ሕርሻን ማዕድንን ዝተመርኮሰ እዩ ኣብ ርእሲ እዚ ትሕርሻ ኣብ ዝናብ ጥራይ ዝተመርኮሰ ብምዃኑ ውሕስነቱ ኣተኣማማኒ ኣይኮነን ሓፈሻዊ እቶት ኤርትራ ክንቆልቁል ከም ዝጸንሐ ዝጠቐሰ ጸብጻብ ልኡኽ IMF ካብ 2018 ኣትሒዙ ምብርባር ከርኢ ተስፋታት ተነቢሩሉ ከም ዘሎ ኣሚቱ ኣህጉራዊ ማዕከን ገንዘብ ኣብ ቴክኒካውን ካልእ መድያትን ክትሓጋገዝ ቅሩብ ከም ዘለውን ገሊጹ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት መንግስቲ ኢትዮጵያ ኣብ ጉዳይ ምኽፋት ዶባት ኣጠቃቅማ ወደባት ጉዳይ መንበሪ ፍቃድ ዜጋታት ክልቲአን ሃገራትን ካልእን ዘጠቃለለ ጉዳያት ብዝምልከት ናብ ኤርትራ ዘቕረበቶ ዝተፈላለየ ጠለባት ብወገን ኤርትራ ዛጊት መልሲ ከም ዘይረኸበ ሓደ ዲፕሎማሰኛ ሓቢሮ እቲ ስሙ ክንዕቅበሉ ዝሓተተ ዲፕሎማሰኛ ርክብ ኤርትራን ኢትዮጵያን ከምቲ ዝተጀመሮ ይኸይድ ከም ዘየለ ብምልካት እቲ ምኽንያት ድማ ብወገን ኤርትራ ዘሎ ምድንጓያት እዩ ክብል ጠቒሱ ብወገን ኢትዮጵያ ዝተጻፈፉ መደባትን ዝተዳለዉ ሓይሊ ዕማማትን ከም ዘለው ብምልካት ብወገን ኤርትራ ግና ነቲ ናይ ኢትዮጵያ ምድላዋት ዝበቃዕ ግብረ መልሲ ከም ዘይተረኣየ ኣስሚሩሎ ዝመጽእ ወርሒ ሓደ ዓመቱ ዝቝጽር ምቅራብ ኤርትራን ኢትዮጵያን ነቲ ኣብ መንጎ ክልቲአን ሃገራት ን20 ዓመታት ፈላልዩ ዝጸንሐ መሰረታዊ ጉዳይ ምስሓብ ሰራዊት ኢትዮጵያ ካብ ኤርትራ ኣብ ማዕለብኡ ክበጽሕ እውን ኣይከኣለን ንስተወሰነ እዋናት ተኸፊቱ ዝነበረ ዶባት ብወገን ኤርትራ ድሕሪ ምዕጻው ኢትዮጵያ ነቲ ዶባት ብሕጋዊ መልክዑ ንምኽፋቱ ናይ ጉምሩክን ካልእን ኣሰራርሓ ንምኽፋት ምድላዋት ተካይድ ከም ዘላ ክትጠቅስ ጸኒሓያ ስርዓት አልበሽር በህዝባው ናዕቢ ድሕሪ ምእላዩ ስልጣን ሒዞም ዝርከቡ ወተሃደራዊ ጉጅለ ናብ 3 ሃገራት ዓረብ ምብጻሕ አካይዶም ኣብ ቦምበር ናይቲ ጉጅለ ጀነራል ዓብደልፈታሕ አልቡርሃን ኣብ ግብጺ ዘካየዶ ዑደቱ ዛዚሙ ናብ ሕቡራት ኢማራት ዓረብ ብምቕናዕ ምስ መራሕቲ ናይዘን ሃገራት ምስጢራዊ ምይይጥ አካይዶ ምክትል ሓላፊ ናይቲ ወተሃደራዊ ባይቶ ጀነራል መሐመድ ሐምዳን ሕሚቲ ዝመርሖ ካልእ ጉጅለ ብወገኑ ኣብ ስዑድ ዓረብ ብምብጻሕ ምስ ንጉስ ሳልማንን ካልኦት ሰበስልጣን ተሃገርን ተዘራሪቦ እዘን 3 ሃገራት ዓረብ ነቲ ስልጣኑ ናብ ሲቪላዊ ምምሕዳር ከሰጋገር ካብ ህዝቡን ማሕበረሰብ ዓለምን ጻውዒት ዝቐርበሉ ዘሎ ወተሃደራዊ ጉጅለ ሱዳን ብወግዒ ዝደገፋየን አንጻርዚ ወተሃደራዊ ጉጅለ ተቃውሞኡ ዝቕጽል ዘሎ ህዝቢ ሱዳን እዘን 3 ሃገራት ዓረብ ኣብ ውሽጣዊ ጉዳይ ሱዳን ጣልቃ ኣትዋ ብምህላወን ይወቅስ
ሕብረት ኣፍሪቃ እቲ ወተሃደራዊ ጉጅለ ኣብ ዝሓፀረ እዋን ስልጣኑ ናብ ሲቪላዊ ምምሕዳር ከሰጋግር ክጽውዕ እንከሎ ጎረባብቲ ሃገራት ኤርትራን ኢትዮጵያን ነዚ ወተሃደራዊ ባይቶ ዘለዎን ደገፍ ብወግዑ እኳ እንተዘይገለጻ ንናይ ሱዳን ኩነታት በብውልቃዊ ረብሓታትን ይጥምትኦ ከም ዘለዋ ይግለጽ። ወተሃደራዊ ጉጅለ ሱዳን ስልጣን ካብ ዝሓዘሉ ፈላሚ ዑደቱ ናብ ኢትዮጵያ ከም ዘካየደ ዝዝከር እዩ። ኣብ ዝሓለፈ ቅንያት ድማ በሚኒስተር ጉዳያት ወፃእን ኣማኻሪ ፕሬዚደንትን ዝተወከለ ልኡኽ ፕሬዚደንት ኢሳያስ ናብ ሱዳን ብምብጻሕ ምስ ዝተፈላለዩ ወገናት ሱዳን ተዘራሪቡ እዩ። መንግስቲ ሶማልያ ሓደ ካብ ኣዘዝቲ ናይቲ ኣብ ዞባ ኦጋዴን ዝርከብ ኣብያተ ማእሰርቲ ምንባሩ ንዝተገልጸ ሓሰን ኢብራሂም ዝተባህለ ኢትዮጵያዊ ናብ መንግስቲ ኢትዮጵያ ኣረኪባቶ። ኣማሓዳሪ ናይቲ ዞባ ዝነበረ ዓብዱ ዒለ ኣብ ዝሓለፈ ዓመት ኣብ ማእሰርቲ ከም ዝኣተወ ዝዝከር ኮይኑ ሓያሎ ኣዘዝቲ ፖሊስን ኣብያተ ማእሰርትን እቲ ዞባ ግና ናብ ሶማልን ካልኦት ከባቢታትን ሃዲሞም ክደንዮም ጸኒሖም። ብሓሰን ድሂር ዝፍለጥ ኣዛዚ ናይቲ ብዙሕ ግፍዕታት ከም ዝተፈጸሞ ዝግለጽ ኣብያተ ማእሰርቲ ኦጋዴን ኣብ ማእከላይ ሶማል ኣብ እትርከብ ከተማ ጎደቦጊዩ ብሓይልታት ጸጥታ መንግስቲ ሶማል ተታሒዙ። ብኡንብኡ ድማ ኣብ ጂጂጋ ናብ ዝርከብ ሰራዊት ኢትዮጵያ ተረኪቡ። ሓድሽ መንግስቲ ኢትዮጵያ ኣብ ልዕሊ ህዝቢ ግፍዕታት ፈጺሞም ንዝበሎም ሓላፊ ሃገራዊ ድሕነትን ጸጥታን ኣቶ ጌታቸው ኣሰፋ ዝርከቦም ሓለፍቲ ጸጥታን ኣዘዝቲ ኣብያተ ማእሰርትን ኣብ ምህዳን ከም ዘሎ ዝፍለጥ እዩ። هذه إذاعة إرنا مس راديو إرنا يخم زلكم تخبركم سمعتنا زي سمنا في التعميتاتيو أمنا يروح في التعميتات ቤት ፍርዲ ኬንያ ብዘይ ሕጊ ናብቲ ሃገር ዝኣተዋያን ንዝበለን ኤርትራውያን ደቂ ኣንስትዮ ናብ ሃገረን ክምለሳ ከም ዝወሰነ ማዕከን ዜና ስታንዳርድ ሓቢሩ። ፖሊስ ኬንያ ደቂ ኣንስትዮ ዝርከቦም 22 ስደተኛታት ብ15 ጉንበትዩ ኣብ መኪና ተጻዒነን እናተጓዓዛ ቲካ ኣብ ዝተባህለ ኣውራ ጎደና ሒዝወን። እተን ኤርትራውያን ሓተት ዕቑባ ምዃነን ዘመልከተ ጠበቐን ጉዳየን ብላዕለዋይ ኮሚሽን ስደተኛታት ሕቡራት ሃገራት ክጻረዩ ሓቲቱ። ኣብ ኤርትራ ምስ ዘሎ ኩነታት ሰብኣዊ መሰላት ናብ ሃገረን ክምለሳ ከም ዘይክእላ እውን ኣረድዩ። እንተኾነት ቤት ፍርዲ እተን ደቂ ኣንስትዮ ብዘይ ሕጋዊ ምስጋር ዝኣተዋያን ብምባል ናብ ዓደን ክምለሳ ውሳኔ ኣሕሊፉ። ሚኒስትሪ ጉዳያት ወፃኢ ኢትዮጵያ ኣብዚ ሳልስተ እዚ ዝዘርግሖ ንኢትዮጵያን ሶማልን ንኮንጎ ኪንሻሳን ኮንጎ ብራዛቪልን ከምኡ ድማ ንሱዳንን ደቡብ ሱዳንን ዝሓዋወሰ ካርታ ኣፍሪቃ ብወግዒ የቕሬታ ሓቲትሉ። ነቲ ጉጉይ ካርታ ካብ ክፍሊ ካርታ ሃገር ከም ዝወሰዶ ዝሓበረ ሚኒስትሪ ጉዳያት ወፃኢ ኢትዮጵያ ነቲ ዝተፈጸመ ጌጋ የጻርዮ ከም ዘሎ ኣፍሊጡ። እቲ ኢትዮጵያ ዘርጋሓቶ ጉጉይ ካርታ ብዘይካትን 6 ሃገራት ምትሕዋሱ ንርእሰ ምሕዳር ሶማሊላንድ ድማ ከም ናጽ ሃገር ዝሰኣለዩ። እዚ ፍጻሜ እዚ ንመንግስቲ ሶማልያ ከም ዘቆጥዕ እኳ እንተተገልጸ መንግስቲ ኢትዮጵያ ብወግዒ ቅሬታ ምሕታቱን እቲ ፍጻሜ ዝኾነ ፖለቲካዊ ዕላማ ዘይብሉን ተራ ጌጋ ምዃኑን ድሕሪ ምጥቃሱ ግና መንግስቲ ሶማል ካልእ መግለጺ ኣይሃበሉን። ኣብ ለንደን ዝርከብ ኤምባሲ ኢትዮጵያ ንኤርትራን ኢትዮጵያን ዝሓወሰ ካርታ ድሕሪ ምዝርግሑ ብወግዒ ቅሬታ ከም ዝሓተተ ዝዝከር እዩ። ዝተፈላለዩ ፖለቲከኛታት፣ ጋዜጠኛታት፣ ተጣበቕቲ ሰብኣዊ መሰላት፣ ነጠፍተኛታትን ሲቪካውያን ማሕበራትን ኢትዮጵያ ንኤርትራን ኢትዮጵያን ዝሓወሰ ካርታ ክዝርግሑ በተደጋጋሚዮም ዝረኣዩ። ኣብ ስዑድ ዓረብ ጽባሕ 30 ጉንቦት ኣብ ዝካየድ ህጹጽ ዋዕላ ሃገራት ዓረብ ቀጠር ክትሳተፍ ዕድመ ቀሪቡላ። ንጉስ ሳልማን ቢን ዓብደልዓዚዝ አልስዑድ ኣብቲ ኣብ ሜካ ዝካየድ ዋዕላ ሃገራት ዓረብ ንኽሳተፍ ንኣሚር ቀጠር ታሚም ቢን ሓመድ አልታኒ ወግዓዊ ዕድመ ከም ዘቕረበሉ ሚኒስትሪ ጉዳያት ወጻእቲ ሃገር ኣረጋጊጹ። እቲ ንጉስ ንኣሚር ቀጠር ዕድመ ዘቕርበሉ ዘሎ ብስዑድ ዓረብ ዝተመርሐ ሃገራት ዓረብ ኣብ ልዕሊ ቀጠር ዘጽንዖ እገዳ ካልኣይ ዓመቱ ክመልእ ወርሒ ተሪፉ ኣብ ዘሎ እዋን እዩ። ቀጠር ኣቐዲማ ካብ ስዑድ ዓረብ ዕድመ ከም ዘይቀረበላያ ክትገልጽ ጸኒሓ። እንተኾነ ሚኒስትሪ ጉዳያት ወጻኢ ብ26 ጉንበት ኣብ ዘርግሑ መግለጺ እቲ ካብ ንጉስ ሳልማን ዝተላእከ ዕድመ ብመንገዲ ሓላፊ ምትሕጋዝ ባይቶ ሃገራት ወሽመጥ ዓረብ ንኣሚር ቀጠር ከም ዝተረከበ ኣፍሊጡ። ስዑድ ዓረብ ጉዳይ ኢራን ኣሻቓሊ ኮይኑሉ ኣብ ዘሎ እዋን ንኣሚር ቀጠር ናብ ሜካ ምዕዳማ እቲ ዝጸንሐ ምስሓብ ከብቅዕ ዘለዋ ድሌት ዝእንፍት ምዃኑ ተንተንቲ ይእምቱ። ቀጠር ኣብቲ ንጉዳይ የመን፣ ሱዳን፣ ሶማል፣ ሶርያን ኢራንን ኣመልኪቱ ዝዝቲ ህጹጽ ዋዕላ ሃገራት ዓረብ ክትሳተፍ ምዃናን ዘይምዃናን ኣይነጸረትን። ኣብ መንጎ ስዑድ ዓረብን ቀጠርን ዝተፈጥረ ምክፍፋል ኤርትራ ንትርከበን ሃገራት ቀርኒ ኣፍሪቃ ናብ ሓድሽ ናይ ምሕዝነት ምሽማው ደፋፊእዎን ከም ዘሎ ይፍለጥ። ምስ ሬድዮ ኤርና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ።
أمني حمص في التساميتات ኣሜሪካ ንኤርትራ ካብ መዝገብ ናይቲ ኣንጻር ግብረ ሽበራ ኣብ ዝካየድ ቃልሲ ዘይተሓባበረ ሃገራት ከም ዝሰረዘታ ኣሶሽየትድ ፕረስ ሓቢሩ። እቲ ሃገር ንኤርትራ ካብዚ መዝገብ እዚ ትስረዛ ዘላ ድሕርቲ ምስ መንግስታት ኢትዮጵያ፣ ሶማልን ጅቡትን ዝጀመረቶ ርክብ እዩ። ኣብቲ መዝገብ ምስ ኤርትራ ብሓባር ሰፊረን ዝጽንሓ ሃገራት ኢራን፣ ሰሜን ኮርያ፣ ሶርያን ቬንዙዌላን እየን። ንልዕሊ 20 ዓመታት ተነጺላ ዝጽንሐት ኤርትራ ምስ ኢትዮጵያ፣ ሶማልን ጅቡትን ድሕሪ ዝጀመረቶ ርክባት ኣብ ልዕሊኣ ን9 ዓመታት ጸኒዑ ዝነበረ እገዳ ባይቶ ጸጥታ ሕቡራት ሃገራት እውን ኣብ መወዳእታ ዋርሕ ናይ ዝሓለፈ ዓመት ከም ዝተላዕለላ ይዝከር። ፈረንሳ ንፍሉይ ኣሃዱ ኮማንዶ ኢትዮጵያ ወተሃደራዊ ስልጠና ከም ዝሃበት ኤምባሲ ፈረንሳ ኣብ ኣዲስ ኣበባ ኣፍሊጡ። እቲ ዝሓለፈ ሰሙን ኣብ ደብረ ዘይቲ ወይ ቢሸፍቱ ዝተኻየደ ናይ እስታት ሓደ ሰሙን ፍሉይ ወተሃደራዊ ስልጠና ካብ ነፈርቲ ዘሊልካ ምውራድን መጥቃዕን ስልቲ ዘጠቓለለ እዩ። ነቲ ወተሃደራዊ ስልጠና ዝሃብዎ ሓይልታት ፈረንሳ ኣብ ጅቡቲ ዓስኪሩ ካብ ዝርከብ ሰራዊት ፈረንሳ ምዃኖም መግለፂ ኤምባሲ ፈረንሳ የመልክት። ፈረንሳ ንኢትዮጵያ ሓይሊ ባሕሪ ክታንጸላ ኣብ ስምምዕ በፂሕን ከም ዘለዋ ይፍለጥ። እቲ ሓይሊ ባሕሪ ኣበይ ከም ዝድኮም ብወግዒ እኳ እንተዘይተገልጸ ፕረዚደንት ጅቡቲ ምስ ናይ ፈረንሳ መጽሔት ጀን ኣፍሪክ ኣብ ዘካየዶ ቃለ መጠይቕ ግና ኣብ ባፅዕ ምዃኑ ይጠቒሱ። ፈረንሳን ኢትዮጵያን ናብ ምህናፅን ምሕያልን ሓይሊ ኣየርን ካልእ ወተሃደራዊ ኣህዱታት እውን ዝተፈላለየ ስምምዓት ከም ዝኸተማ ወተሃደራውያን ምንጭታት ይሕብሩ። ኬንያን ጅቡትን $59 ሚልዮን ዝተገመተ ናይ ትሕቲ ባሕሪ ጭሕጊ ወይ ፋይበር ንምዝርጋሕ ብሽርክነት ንምስራሕ ተሰማሚዐን። ኬንያ ብዘውፅኣቶ መግለፂ መሰረት እቲ ምስ ጅቡቲ ተበፂሒ ዘሎ ናይ ትሕቲ ባሕሪ ፋይበር ናይ ምዝርጋሕ ፕሮጀክት ኣብ ውሑስ ምስግጋር ሓበሬታን ምዕባይ ዲጂታል ቁጠባን ኣገዳሲ እጃም ክህልዎ እዩ። ብትሕቲ ማይ ቀይሕ ባሕሪ ዝሓልፍ ናይ ፋይበር መስመራት ኣብቲ ዞባ ስሉጥ ኣገልግሎት ኢንተርኔት ንምትእትታው ሓጋዚ ምዃኑ ክዝረበሉ ጸኒሕ እዩ። እንተኾነ ሃገራት ዞባ ኣብ ኢንተርኔትን ምስግጋር ሓበሬታን ብዘለወን ስጋኣት ቁልጡፍ ዋሕዚ ኢንተርኔት ንምርካብ ዝሕግዝ ኣገልግሎት ፋይበር ቆላሕታ ክገብራሉ ይተረእያን። ካብተን ዝዓበየ ቁጠባ ዘለወን ሃገራት ምብራቕ ኣፍሪቃ ዝኾነት ኬንያ መዝርጋሕ ፋይበር ክደፍኣሉ ትርአላ። ብዘይካዚ ካብ ወደብ ጅቡቲ ናብ ወደብ ሞምባሳ ዝዝርጋሕ መስመር ንመጻውን ብኣስታት $198 ሚልዮን 9,000 ኪሎ ሜትር ዝሽፍን ፋይበር ናይ ምዝርጋሕ ሃገራዊ መደብ ከም ዘለዋ መግለፂ መንግስቲ ኬንያ ኣገንዚቡ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ ሊብያ ኣብ ሕማቕ ኩነታት ዝጸንሑ 10 ኤርትራውያን ዝርከቦም ልዕሊ 140 ሓተት ዕቑባ ብ30 ጉንበት ናብ ኢጣልያ ግዒዞም። እዞም ቆልዑን ደቂ ኣንስትዮን ዝርከብዎም ሓተት ዕቑባ ብሓገዝ ላዕለዋይ ኮሚሽን ስደተኛታት ሕቡራት ሃገራት እዮም ናብ ኢጣልያ ተጣይሶም ዘለዉ። እቲ ኣህጉራዊ ማሕበር ኣብ ዝሓለፈ ወርሒ እውን ተመሳሳሊ ብዝሒ ዘለዎም ስደተኛታት ካብ ሊብያ ናብ ኢጣልያ ኣግዒዝዩ። UNHCR ኣብ ሊብያ ኣብ ሕማቕ ኩነታት ዝርከቡ ኣማኢት ኤርትራውያን ዝርከብዎም ስደተኛታት ናብ ኢጣልያ፣ ካናዳን ካልኦት ሃገራትን ናይ ምጥያስ መስርሕ ይቕጽል ኣሎ። እንተኾነ መስርሕ ምጥያስ ስደተኛታት ኣብ ሊብያ ምስ ዘሎ ህፁፅ ኩነታት ኣብ ግምት ብምእታው ይቀላጠፍ ከምዘሎ ይግለጽ። ነቶም ኣብ መንጎ ኩናት ተቐርቂሮም ዝርከቡ ስደተኛታት ህይወቶም ብህፁፅ ንምድሓኑ በብእዋኑ ናብ ኒጀር ከጉዕዞም ምጽንሑ እውን ይፍለጥ። ካብቲ ኣብ በረኻታት ኒጀር ዝተደኮነ ግዝያዊ ማዓስከር ስደተኛታት ናብ ሃገራት ምዕራብ ናይ ምቅዓዝ መስርሕ እውን በብእዋኑ ይስራሓሉ ከም ዘሎ ጸብጻብ UNHCR የመልክት። ሃገራት እስላምን ሃገራት ዓረብን ኣንጻር ኢራን ተሪር መርገፂ ክወስዳ ስዑድ ዓረብ ፀዊዓ። እቲ ሃገር ነዚ ዝፀውዐት ሐሙስ 30 ጉንበት ኣብ ከተማ ሜካ ኣብ ዝተኸፍተ ህፁፅ ዋዕላ ሃገራት ዓረብን ሃገራት እስላምን እዩ። ኣብቲ ዋዕላ መራሕትን ሚኒስትራትን ጉዳያት ወፃእን ናይ ልዕሊ 30 ሃገራት ይሳተፉ ኣለዉ። ስዑድ ዓረብ ን2 ዓመታት ዝኣክል ኣንጻራ ዲፕሎማስያውን ቁጠባውን ኩናት ከተካይድ ንዝጸንሐት ቀጠር እውን ኣብቲ ዋዕላ ክትሳተፍ ወግዓዊ ዕድመ ኣቕሪባትላ። ኣንጻር የመን ኣብ ዝኸፈተቶ ግንባር ኤርትራን እትርከበን ሓያሎ ሃገራት ናብ ሓደ ደንበ ዝኣከበት ስዑድ ዓረብ ኣብዚ ናይ ኢራን ኩነታት እውን ተመሳሳሊ መስርሕያ ትኽተል ዘላ። እቲ ዋዕላ ሎሚ 31 ጉንበት እውን ይቕጽል ኣሎ። መንግስቲ ሶማል ኣብ ኬንያ ከተማ ናይሮቢ ዝመደበሮም ኣህጉራውያን መሻርክቲ ናብ ሞቃዲሾ ክግዕዙ ኣብ ዘውፅኦ መግለፂ ፀዊዑ።
إذا هاجر نتصوعي تقرب زلا أمونغو كلتين هاجرات دبلوماسيوان مسحاب تقسيتو سلازولا ሚኒስተር ጥዕና ሶማል ኣብ ዘርግሖ መግለጺ መንግስቲ ኬንያ ኣብ ልዕሊ ሶማላውያን ዝፍጽሞ ዘሎ ናይ መገሻ መሰናኽል ኣብ ናይሮቢ ኣብ ዝካየድ ዝተፈላለየ ኣኼባታትን ካልእ መደባትን ምስታፍ ኣጸጋሚ ስለ ዝኾነ ኣብ ሶማል ዘድሃበ ዝተፈላለየ ንጥፈታት ዘካይዳ ኣህጉራውያን ትካላት ናብ ሞቃዲሾ ክግዕዛ ተማሕጺና ዝበስሓ ካፕተን ናብ ሶማል ዘድሃበ ዝተፈላለየ ፕሮጀክትታት ዘለዎን ኣህጉራውያን ትካላት ኣብ ከተማ ናይሮቢዩ መደበረን ኣብ ዝሓለፈ ሰሞን ናይ ሶማልያ ፓስፖርት ዝሓዙ ሓደ ሚኒስተርን ክልተ ኣባላት ፓርላማን ኣብ ማዕርፎ ነፈርቲ ጆሞ ኬንያታት ዓጊቶም ድሕሪ ምውዓል ናብ ዓዶም ከም ዝተሰጉ መንግስቲ ሶማል ምግላጹ ይዝከር ኬንያ ካብ ሶማል ዝካየድ ቀጥታዊ ናይ መጓዓዝያ በረራታት ብሰንኪ ጸጥታ ደው ከተብሎ ከም ዝወሰነት እውን ይፍለጥ እንተኾነ መንግስቲ ሶማል እዚ ናይ መንግስቲ ኬንያ ስጉምታት ፖለቲካዊ ምኽንያታት ከም ዘለዎ እዩ ዝወቅስ ንዝምድና ክልቲአን ጎረባብቲ ሃገራት ድማ በኣሉታ ይጸሎ ከም ዘሎ ይጠቅስ ሬድዮ ኤረና ናጻ ድምፂ ኤርትራውያን